ከመይ ትቕንዩ ክቡራት ሰማዕቲ ያን ኤፊ ኤሪ ቻነል? ናይ ሎሚ መደብና ብዛዕባ መዓልቲ ሓሶት ኣመጻጽኣን ታሪኽን ክንርኢ ኢና። ኣፕሪል ፉል ደይ ሚያዝያ 1 ዝውዕል ብመዓልቲ ሓሶት ወይ ከዓ ምልጋጽ እዩ ዝፍለጥ። መበገሲ ታሪኽ ኣብ 16 ክፍለ ዘመን እዩ ዝጅምር። ብምቅይያር ናይ ካላንደር ካብ ጁልያን ካላንደር ናብ ግሪጎርያን ካላንደር እዩ ዘጋጥም። ጁልያን ካላንደር ብንጉስ ጁልየስ ካይሳር ኣብ 45 ቅድሚ ልደተ ክርስቶስ ጀሚሩ። ንጉስ ጁልያስ ካይሳር ንጉስ ሮማ ዝነበረ ኮይኑ ንሮማ ካብ ሪፓብሊክ ናብ ኢምፓየር ወይ ከዓ ገዛኢት ዘሰጋገረ ሓያል ፖለቲከኛን ወተሃደራውን ኣዛዚ እዩ። እዚ መራሒ እዚ ኣዝዩ ዲክታተር መራሒ እዩ ነይሩ። ምስ ንግስቲ ክሊዮፓትራ ንግስቲ ናይ ግብፂ ካብ 51 ቅድሚ ልደተ ክርስቶስ ክሳብ 30 ቅድሚ ልደተ ክርስቶስ ዝነበረት ኣብ ግብፂ ንግስቲ ሓያል ፍቕራዊ ዝምድና ነይርዎ። እዛ መበቆላ ኣሌክሳንድርያ ዝኾነት ንግስቲ ኣዝያ ምልክዕቲ እያ ነይራ። ብምቕጻል ኣፕሪል ፉልስ ደይ ኣብ 16 ክፍለ ዘመን ማለት 1562 ዓመተ ምህረት ንጉስ ቻርለስ ታሽዓይ ናይ ፈረንሳ ዝነበረ ካላንደር ካብ ጁልያን ናብ ግሪጎርያን ካላንደር ብምቕያር ሓድሽ ዓመት ኣብ ጥሪ ከም ዝበዓል ቀይሮ። ናይ ጁልያን ካላንደር ሓድሽ ዓመት ካብ 25 መጋቢት ጀሚሩ ክሳብ 1 ሚያዝያ እዩ ነይሩ። ኣብቲ ግዜ ዝኾነ ቅልጡፍ መራኸቢ ብዙሃን ስለ ዘይነበረ ምስ ቀየሮ ብዙሕ ሰብ ኣይፈለጠን። ዓብዪ ምድንጋር ስለ ዘጋጠመ ኸዓ ሰባት ካብ ጥሪ ጀሚሮም ክሳብ ሚያዝያ 1 ኣብዓልዎ። እቶም ዝፈለጡ ክስሕቁን ክላገጹን ጀሚሮም። ካብዚ ዓመት ጀሚሩ ኸዓ ናብ ሙሉእ ኤውሮጳ ኣስፋሕፊሑ።